عند بران ازيو بطعم اقداس زخونه سمعتي انتي بلومبر انس كاب تصبخون لعليخا عجيبه بطعم يقنيلنا اب بشمين بشم سمعتن كاب خمسكنا كايفوتو اب حصير اوان خمس جيركا تقرب بمخالكا بطعم زغرم ነገር ናብ ቀዳመይ ትሕተይ ክኸይድ ኣብ ዘረባ ሓስንታይልካ ነርካ ሰይድ ባረ ናይ ሶማል ብድሕረ ካሲ ሶማል እንታይ ክትኾን ያ ኢሎም ምስተሓተተሲ ህንጻታት ጥራሕ ዘለዎ ዓዲ ክትኾን ያ ዲ ዝበለ مايك عطيها لها فتح alright okay طب حجن سلام علينا مسلني اب صومال سي نسيد باري بدحرا سي صومال انتي كتخون يا مسولوسي هنصاتا زلو عد طرح كتخوينا كترفيا إلو زبل اكافيل كان نازانتا عدل انت تركب نسخان اساس تتحطو هي اساس انتي بملشلكا تحسب بدحرخا اساس اريتران تاع كتخون انت تبلسي كم زان هاي سيد باردو مملسه ولا خب استفليت ولا زبلكاسي تحضر من رياق لنا ولا بهوتو قلسي قال حدا ابنت كبكا اندا انت اخذ له اندا ترموزسي نيرا فابريكا نيرا حجابي ولا تبوتا خمانس يلان يلنا لوك ولا تبوتاون يلن لول قيح بحرت باصعت بهال نيرا لول يلا ولا ورق يلا يلوا ስለዚህ በግብርሲ ናይታ ሀገር ብርሰት ይርኤናሉ አውሽት 30 ዓመት እኮ አሜሪካ ወያን ህብርኮ ሕሊፎ is nothing ተጊሩ ስለዚህ ምስ ሀገር ህንጸት ምስ ናይ ስቴት ቢልዲንግ እንኳን ዝሕስብ አይኮንም ወላ ሀገራው ህንጸት ብለውንሲ የለን ህዝቡን እንደወፀ ይዝመጥ ዘሎ ናቱ ናይተ ህዝቢ ጽቡቅ ነገሩ ነንሕድ ዝካበር በመሆኑም በር I don't know I say بتعم سكرتيف زخونه ريجيم مخنياتهم ولاون كدلي انت خوينوس بتنات يردادا دونو ديسورت زخونه انفورميشن يبنا بو نعلم بو ورح نزرب مزيالو እንዳበልና ናይ በሐቅሲ እቲ ናትና ጀነናትና እንዲና ክንመዝን ዘለና كل ጊዜ ንውሽጠና መዚና ኢና ንዑ ክንመዝኖ ዘለና ናይ በሐቅ ነዚ ስርዓት እዚ ኣብ ውሽጡ ኣቲና ኢንፎርሜሽን ናይ ምርካብ ስጋብ ክንደይ ክእለት ኣለና ይልካ ግን እቲ ኢትዮጵያ ራእዮ ወዝነ ሰከንድ ኣብ ኢትዮጵያ ተገብረ ኣካሎት ሚዲያታት ኣብ ናይ ወጻት ተሰምዖ ካበይ ዝመጽ እንተ ዳልካ ኢንፎርሜሽን ያለው ውሽጡ ሰሊኹም ንዑም ክቦም ዝኽእሉ ሰባት ኣለው ንሳቶም ደውሎም ክገልጹ ዝኽእሉ ኣለው ንሕና ሆም ወዲና አኩም ደረጃ ኣለና ደልካ የለና ጠቅላላ የለና ስለዚህ ጸጋምና ብዙሕ ናታሕቶስ ክታይ ትብለን ዘለኻ መሲሉኒ ሰዒድ ባሬ ብድሕረይ ህንጻታት ዘለዎ ዓዲ ጥራሕ ክትኸውን ያ ሶማሊ ኢሉ ምናልባሽ ኢሳያስ ግን ኣነ ከለኹ ህንጻታት ዝራሕ ዘለዎ ዓዲ ክገብራየ ኢሉ ዝንቀሳቐስ ዘሎ ይመስል ኢኻ ትብለን ዘለኻ ጽቡቕ ናብታ ካልኣይቲ ሕቶይ ክኸይድ ናብታ ካልኣይቲ ሕቶይ ክኸይድ ናብቲ ሕቶና ክንመጽእ እንዲና ብዛዕባ ዝናይ መንነት አይደንቲቲስ ዴፊኒሽን ክትኸይድ ከለኻ ብዛዕባ ናይ ሊበራል ዲሞክራሲ ከመይ ገይሮም ከም ዝገልጽዋ ብዙሕ ገሊጽካ እሞ ኣብ እዚ ምዕራባዊ ዓለም የማን እዞም ሊበራልስ ኣለው ጸጋም ማዕከላይ መርገጽ ዘለዎም እንዳተባሃሉ ይግለጹ እዮም እሞ ኣብ መንጎዞም ሰለስቲኦም ዘሎ ኣብ ዴፊኒሽን ናይ መንነታት መሰረታዊ ዝኾነ ፍልልይ ኣለዎም ዶ እቶም ሶሻል ዲሞክራትስ ዝበሃሉ ኸ ንመንነታት ብኸመይ ይርእዎ ብዙሕ ግዜ ንሳቶም ኮንሰርቫቲቭ እዮም ይበሃሉ እሞ ብኸመይ እቲ መሰረታዊ ዝኾነ ፍልልዮም ኣብኡ
هو ابزي ناي ليفتس اند ناي يمان ناي صغامن يلم زفليهم بلا ابزي ناي زيجي ناي فكيا مصحف وزل ايدنتيتي ابزبل مصحفون يغلصو يو قندي ነገር እንታዩ ቶም እጂ ማዕቢሉ زي ناشوناليزم يو اب عالمنا مصيو زلو زي ناشوناليزم يو قدم زي ناي ليبرال ديموكراسي متكلات ገለመንታት ዝብል ህጂ ግን ቀንዲ አተኩሩ ኮይኑ ዘሎ نحنا بخالوت مساعتኛታት ተዓብሊልና ዝብል ናይ ሃገራዊነት ስምዒት አላዒሉ ስለዚህ بخالوت ክንዕብለል ዘይኮነሲ ናትና አይደንቲቲ ወነሲ خلعل ክእል አሎ ዝብል አራእይ አሎ ጀርመኒዮ ይጣሳይ እንታ ሳራ ፓሊን ኣብ ሓደ እዋንሲ አሜሪካያን ማለትሲ ኣብ ናይሽቶ ከተማታትን ገጠራትን ዘለው እዮም ኦሪጂናል አሜሪካን ኢላ ጠቂሳ ኢሉ ይጣቆሶ ነው እጂ ከምንታይ ዘሪኤካ እቲ ናይ ቲ ካልኦት ሃገራት ምምጻእ ኢሚግሬሽን ሞምስት ሶሳይቲ ኣብኡ ምህላው ሓደ ካብኡ ቲ ማልቲካልቸራሊዝም ዝበሃለሲ ብዙሕ አይደልዮን እዩ ከምኡ ዓይነት አራእይ አሎ ቶም ሊበራል ዝበሃሉ ግን ኩሉ ጊዜ ሕብረተሰብ ኣብ መትከላት ናይ ሊበራል ዲሞክራሲ መትከል ገይሩ ሞኻ ኣብ ቅዋም ናይ ሃገር መሰረት ገይሩ ينبر خيليو زبل الرأي يزلو الجيجن معبيلو ولا نا عد إنجليزي أنت داري خايسة كمنتا يمسي خاب يوروبيان من أنت داركا ناشناليزم كان من غيري يقولون لذي ناشناليزم كأقول لك زي أب سمعت زي تدرر خيو مالسني نربحها خاون كل جزء خي كون كمتي جست أوف ليبون زبالو حادث بسي أكندي بربحوسي بباشن ناتو بسمعته مانوبليت كتجبره يقلل يزول ስለዚህ ንስኻ ከምዚ ካብዚ ተበልጽኻ እዚኦም ከምዚኦም እንዳበለ ንሕና ንስኻ ንዝብል ኣተሓሳስባ ናይ ናሽናሊዝም ዘምጽእ እንተዳ ኮይኑ ኩሉ ግዜ ካብ ስምዒት ዝብገስ እምበር ካብቲ ጥቕሚ ናይቲ ሕብረተሰብ ዝብገስ ኣይኮነን ይኽብል ግን ታራእያሉ ያ አሉ ከም ዝበልካ ያሉ ሁነት ክኹንነት ስጋብ ህጂ ዘሎ ግን እንታይ እንተደልካ ግን ናሽናሊዝም ይዕምብብ ኣሎ ህጂ ናይ ትራምፕ ምጻእ ኣብ ኣውሮፓ ካልኦት ኣሎ ዓዲ ካብ ኣውሮፓ ምውጻእ እንተዳሪኻ እዚ ኣጠቃሊሎም ዳም ዝብልዎ ናሽናሊዝም ይመጽእ ኣሎ ግሎባላይዜሽን አንጻር ግሎባላይዜሽን ክሊርሊ ትራምፕ ዝብሎ አንጻር ግሎባላይዜሽን እና ናሽናሊዝም ናይ ዝብል ስለዚህ እዚ ዘምጽኦ ጸገማት ኣሎ ስጋብ ህጂ ግን ቶም ሊበራል ዲሞክራት ቫልዩ ኣለና ዝምሳቶ ዋላ ብዛዓድውን እንታይ እናትና ቫልዩ እንተዳይሎም ኸ እንታይ ዝብሎ ሂውማን ራይት ሩል ኦፍ ሎ ኤንድ ዲሞክራሲ እዚ ዝብሎ እቶም ሕብረተሰባዊ ሕብረታት ተባሂሎም ኣብዚ ሊበራል ዲሞክራሲ ዝግለጹ ዝነበሩ ሊበርቲ ኢኳሊቲ ኤንድ ፍራተርኒቲ እንዲያ ሕጂ ታ ፍራተርኒቲ እኮ ሶሊዳሪቲ ኮኤግዚስተንስ ትብል በቲ በአን መሰረቲና ቅዋም አውጪና በአን መሰረቲና ንምራሕ እቲ ካልእ ብዙሕ ዘገድሰና ኣይኮነን ካልቸራል ዲፈረንስ ሲብሉ ነይሮም ግን ባዕላታ ፍራተርኒቲ ጽቡቅ ገይሮም ክሕዝዋ ስለዘይከኣሉ ኣሸጊራቶም ዶ ትኸውን ሕጂ እዚ ሕቶዚ እዚ ናይ ኣነውን ከማሓሰብ ክብረት ኣለኒ ዝብል ዝመጽእ ዘሎኮ እታ ፍራተርኒቲ ሓሊኻያ ነርካ እንተትኸውን ሚዛኑ ዝሓለወ ዝምድናታት ፈጢርካ ነርካ እንተትኸውን ኣብ መስርሕ ኣነውን ከማሓሰብ ከማኻ ክብርለኒ ከማኻ ብማዕረኽ ክንቀሳቀስ ኣለኒ ማዕረ ዕድል ክረክብ ኣለኒ ብማዕረ ዝብል ሕቶታት ምተላዕለ ዶ ነይሩ ብኸመይ ትሪኣ ስለዚ ኣብ ተሓሒዞኦም ድዩ ዋላ ካብ መጀመርታ ጀሚሮም ሲ እተን ሰለስቲአን ጥራሕ ዝብልዎን ዝነበሩ ጉድለት ነይርዎን እሞ ሕጂ እታ ናይ ዲግኒቲ ትብላ ፎኪያማ ሕጂ ሲ ክብረት ዲግኒቲ ናይ ወዲ ሰብ ክብረት ዝብል ከዓ ከም ሓደ ሕብረተሰባዊ ክብሪ ኣብቲ ኢኩዌሽን ከኣቱ ነይርዎ እንዳበለ ዝዛረባሲ ስለዘጉደልዋ ድያ እታ ፍራተርኒቲ ንዓይ ምስኣቲ ከይድ ኮይና ስለዝተስማዓትኒ ከመይ ትሪኣ ብወገን ያ ጽቡቅ ኣለኻ እዚ ፍራተርኒቲ ዝብሎ እዚ ናይ ፍሬንች ሪቮሉሽን እንድዩ ኣብ ግዜ ፍሬንች ሪቮሉሽን ኣብ 18 ክፍለ ዘመን ዝመጽ ኣዶኖ ብትግርኛ እንታይ ኢና ትብላ ብኣምሓርኛ ወንድማማችነት ይዝባል ሕውነት هو رسع ምድግጋፍ ሕውነት ያ እንታዩ ብናተይ ተረድኡት እንታዩ ኣብዚ ንሕና ንስኻትኩም ንዝብል
متانو كنكي يخلهم ملو بملو ابن زطف الى انا بامرو يوسدين ملو بملو اسي افرنساي بامو انتهي تغيرو ابز بزعبا زناي كورونا ساينتست يوم ابز اوان زي ليبرال ديمقراط سبات يوم بزح يفلطو يوم زي معرنات زي هجي تبلو زلخا زي ناي حونات ليبرتي قلمنا زبل اب عدو يمصيو اب 10 شمن تقبل زمان كورونا كتبات كده افريكا هينا نغبرو كمنتاي نقل تداركا كن كمنتاي نقل تداركا كن كتطفو تخيل اي مسلن نادونو ناتي ግን ሚኒማይዝ ክትገብሮ ትኽእል ከምቲ ዝተባሃለውን እዚ ቲሞስ ዝበሃል ናይ ወድሰብ ድሌት ኣኖን ከማኻ ክብራ ለነ ክብረት ደሊ ዝብል ሊበራል ዲሞክራሲ ገና ኣይረኣዮን ኣሎ ዝብል ፍቅያማ እዚ በከምዚ ያቅብል ዝዝግል ከነጥፎ ከጠፍ ክእል ዶቴልካ ግን ኣይመስለንን ሚኒማይዝ ክትገብሮ ግን ይካል ይመስለኒ ስለዚህ ናይ ግድነት ሃገር ከተሃንጽ እንተዳ ኮይንካሲ ኣኖን ከማኻ ክብረት ኣለኒ ዝብል ኣብቲ ቀመር ከተእትዎ ኣለካ ንዓ ክትሕሎ ኣለካ ንዓ ከይሓለኻ ሃገር ክሃንጽ መንግስቲ ክሃንጽ ኢልካ ክትሓስብ ኣይትኽእልን ኢኻ ኣያታ መስለኒ ዝሕሰብ ኣይኮነን ሓቅኻ ዝሕሰብ ኣይኮነን ጽቡቕ ናብታ ካልኣይቲ ክንከይድ እዚ ሕብረተሰባዊ መንነታት ኣሎ እዚ ሕብረተሰባዊ መንነታት እዚ ብዝተፈላለየ ምክንያት መብዛሕትኡ ከምዚ ናይ በዓል ኣሜሪካ ንሪኦ ዘለና ሕጂ እቶም ጸለምቲሲ ዳርጋ ሲስተማቲካሊ ነቲ እቶም ጻዓዱ ነቶም ጸለምቲ ሲስተማቲካሊ ማዕርነት ይብል ትሕጊ ትቁዋም ኩሉ ማዕርነት ይብል ኢኳል ኦፖርቹኒቲ ማዕረ ዕድል ሂብናኩም ኢና ይብል ኣባይታ ግን ማዕርነት ክትፍጠር ኣይከኣለትን ተቁዋም ግን ማዕረ ዕድል ንኩሉ ፈጢራ እያ ትብል ትማድ ዝሪኣ ዝነበርኩ ጸብጻብ ነይራ ናይ ሓደ ጻዕዳ ቤተሰብ ናይ ሓደ ጻዕዳ ስድራ ቤት ዘፍረይዎ ሃብቲ ምስ ናይ ሓደ ጸሊም ስድራ ቤት ዘፍረይዎ ሃብቲ ክወዳደር ከሎ ናይቲ ጸሊም 10 ሚእታዊት ናይቲ ጻዕዳ ጥራይ ሕጂ እዚ ስቂሉ ክፍጠር ኣይክእልን እዩ እዚ ማዕርነት ዝብል መዝሙር ኣሎ ማዕርነት ዝብል ኣብ ቅዋም ኣሎ ኣባይታ ግን ማዕርነት በበይኑ ዝኾነ ዓቕምታት ኣጥሪኻ ኣብ መወዳእታ ሓንካስን ማለትሲ ዝተወድአን ጥዑይን ብሓባር ጎየሞ ዝሰዓረ ኩሉ ይወስድ ኢልካ ዝኽየድ ኣካይዳሲ ኣብ ዘብፅሓና ነገር የለን ምምዝባል ናይ ሕብረተሰባት ምምዝባል ናይ ሃብቲ ምምዝባል ናይ ኩሉ ዝፈጥር ሞ ኣብ መወዳእታ ፀገም ኣሎ ስለዚ ካብዚ ተበጊሳ እታ ኢኳሊቲ ምስ ኤኩዊቲን ተደኣ ዘይተሓዊሳ ኢኩዊቲን ኢኳሊቲን ብማዕረ ክትሰርሓለን ተዘይፈቲንካ ትርጉም የብለንን እዮም ዝብሉ እሞ ኣቕሪብካየን ነርካ በበይነን ጌርካ ኣቕሪብካየን ስለዝነበርካ ማሕበራዊ ፍትሒ ትብል ነርካ ኣቕሪብካየን ኢኻ ብዛዕባ ማዕርነት እውን ተዛሪብካ ኢኻ ንኣብነት ኣብ ማዕርነት እንታይ ኢልካ ፖለቲካዊ ተሳታፍነት ኣብቲ ፖለቲካዊ ተሳታፍነት እዛ ማጆሪታሪያን ፕሮፖርሽናሊቲ ትብል ነታ ኤኩዊቲ ጥራሕ ኢኳሊቲ እያ ትገልጽ ነታ ካልኣይቲ እዛ ፕሮፖርሽናል ሪፕሬዘንታቲቭ ትብል ከዓ ነታ ኤኩዊቲ እያ ትገልጽ ምክንያቱ ኮታ ትገብር ኣለካ ማለት እዩ ብኮታ ጌርካ ነቲ ዘይተሰምዐ ድምፂ መታን ኣብ ፓርላማ ኣትዩ ዝተሳዕረ ድምፂ ኣብ ፓርላማ ኣትዩ መታን ክስማዕ ንሱ እውን ድምፁ ክስማዕ ክኽእል ኣለዎ እቲ ዝሰዓረ ኩሉ ክወስድ የብሉን እቲ ዝተሳዕረ እውን ሲ ገለ ክፋል ሕብረተሰብ ነቲ ናቱ ንዕኡ ዝድግፉ ኣለዉ ስለዚ ንሶም እውን ኣብቲ ፓርላማ ድምፆም ክስማዕ ኣለዎ ስለዚ ድምፂ ናይ ኩሉ ክስማዕ ክኽእል ኣለዎ ኩሉ ተሳታፋይ ኣብቲ ፖለቲካዊ መስርሕ ክኸውን ኣለዎ ካብ ዝብል ስለ ዝኾነ እዛ ኢኳሊትን ኤኩዊትን ከተዛንቐን እንተደኣ ዘይክኢልካ ባላንስ ኤኩሊብሪየም ክትፈጥረለን እንተዘይክኢልካ ህንፀት ሃገር ህንፀት መንግስቲ ስኒት ዝበሃል ክፍጠር ኣይክእልን እዩ ንዝብል መደምደምታ ብኸመይ ትሪኦ ጽቡቕ ኣለኻ ኣብቲ ዝኢልካዮ ዘለኻ ኣነ ሙሉእ ብሙሉእ ሰማዕ እየ ምክንያቱም ኢኳሊቲ ክበሃል ከሎ ኩሉ ሰብሲ ኣብ ቅድሚ ሕጊ
معري equal opportunity ዝበሃል እዩ ሕጂ equality አሎ equal opportunity አሎ እቲ equal opportunity ግን ማዕረ ዕድላት እዩ ኣብ ስራሓት ኣካል ነገራት ማዕረ ዕድላት ክህልወካ ክኽእል ኣለዎ ኣብ ቅድሚ ሕጊ ግን I don't know ምናልባት እናተይ ኣረዳድ ኣጌጋ ከይኮን ኣብ ቅድሚ ሕጊ ግን ኩሉ ሰብ ማዕረ ይኽብሎ እቲ ሕጊ ሲ ንኩሉ ሰብ ማዕረ እዩ ካብ ዝብል ስለዚ እቲ equality ዝብል ብኸምኡ ይገልጾ እቲ equal opportunity ዝብል ከዓ ምስ ኣብ ቁጠባ ኢኮኖሚ هو أنا قال استأساسه ኣብ ቁጠባን ኣብ ፖለቲካን ክመጽእ ከሎ equal opportunity ኣትኸይደዋ equal opportunity ዝልወካ ዝብል እዩ ይምልእ ተዘይ ኮይኑ ዋላ ሓንቲ ዝብልካ ትክክል እቦ ያቀኒለይ ስለዚ ኣብ ኤሪትራ እታ ማጆሪታሪያን ናይ ኤሌክሽን ሲስተም ኣይ ምደገፍካያ ነታ ኣብ ኤሪትራ ብዙሕነት ስለዘለና ስለዚህ ነታ ካልኣይቲ ነታ ፕሮፖርሽናል ሪፕሬዘንቴሽን ትድግፍ ኣለካ ሕጂ ፕሮፖርሽናል ሪፕሬዘንቴሽን ናይ ግድነት ምስቲ ብዙሕነት ናይ ቋንቋ ብዙሕነት ናይ ሃይማኖት ብዙሕነት ናይ ካልእ ፍልልያት ናይ ኤትኒሲቲ ዘሎ ትተኣሳሰር ድያ ብዙሕነት ጥራሕ ናይ ብዙሓት ድምፅን ናይ ውሕዳት ድምፅን ጥራሕ ትገብር እሞ ከመይ ጌረን ክሳነያ ይኽእላ ኣበይ ዘሎቲ ብኸመይን ክሳነያ ዝኽእላ ያ ጽባለኻ ገሊጽ ነራ ነቲ ብዙሕነትን ማጆሪቲ ማይኖሪቲ ዝብልሲ ብቋንቋን ብሃይማኖትን ዘይኮነ ብፖለቲካ ፓርቲታት እዮም ፖለቲካ ፓርቲታት ቆማ ከለዋ ናይ ምርጫ ኮሚሽን ይቆም ሓደ ካብቲ ኢንስቲትዩሽንስ ናይ ዝኾነ ይኹን ሃገሪ እቲ ናይ ምርጫ ኮሚሽን እንታይ ዝገብር ነቶም ፖለቲካ ውድባት ወግዓዊ ላይሰንስ ክህበና ኣለዎ ክራይቴሪያ ኣለዎ እቲ ክራይቴሪያ ዘማልአ ፓርቲ ኣብታ ሃገር ነቲ ክራይቴሪያ ዘማልአ ፓርቲ ተንሲቦ ላይሰንስ ሕጋዊ ኮይኑ ኣብታ ሃገር ከዓ ይወዳደር ምስልጣን ይመጽእ ተቃውሞ ኾም ስለዚ ከቃውም ከሎቱ ፓርቲ እቲ ናይ ምርጫ ኮሚሽን ዘውጾ ክራይቴሪያ ከማልእ ክኽእል ኣለዎ ንኣብነት ኣብዚ ቅድሚ ሕጂ ዝተኸልፈ ናትና ናይ ምርጫ ሕጊ ሓደ ፓርቲ ካብ ሰለስተ ዲ ንላዕሊ ናይ ኤትኒክ ግሩፕስ ከማልእ ክኽእል ኣለዎ ካብ ክልተ ሃይማኖታት ክኸውን ኣለዎ ዝብል ክራይቴሪያ ኣሎ ነቲ ክራይቴሪያ እቲ ከተማልእ ክትክእል ኣለካ ንዑ ኣማሊእካ ዋላ ካብ 5-6 ንላዕሊ ናይ ሃገርና ማለት ስኒ እቲ ናይ ኤትኒክ ግሩፕስ ኣማሊእካ ካብ ክልቲኡ ሃይማኖት ዋላ ሃይማኖት ዘብሎም ኣማሊእካ እንተዳ መጽኻ ዩስቲል ማጆሪቲ ስለዚ እቲ ማጆሪቲ ብፓርቲ ኢና ክንሪኦ ዘለና ስለዚ እንተዳ ሓደ እዚ ፈርስት ፓስ ዘ ፖስት ወይ ከዓ ብዝለዓለ ድምፂ ዝመፀ ጥራዩ መንግስቲ ዘقوم ዝብል ናይ ስርዓተ ምርጫ እንተዳ ሃልየና ግን እቶም ካልኦት ማይኖሪቲ ዝኾኑ ናይ ተቃዋማይን ናይ መንግስትን ቦታ ዝሕዝ ኩሉ ግዜ ተቃዋማይ ኣብ ባይቶ ክቃወም ይነብር እቲ ማጆሪቲ ከዓ ክመርሕ ይኽእል ማለት እዩ ስለዚ ነዚ ባላንስ ንምግባር ሪፕሬዘንታቲቭ እንታይ እዚ ፕሮፖርሽናል ማለት ተመጣጣኒ ውክልና ዘለዎ ናይ ስርዓት ምርጫ እንተዳ ሃልዩና ደሓን ዝኾነ ኩነታት ክንፈጥር ንኽእል ኢና እዩ ካልእ እውን ኣሎ ባይቶ ክንብል ከለና ባይ ካሜራን ድናንደዲ ወይስ ዩኒ ካሜራን ባይ ካሜራ ንሰለስተ ሚልዮን ህዝቢ ከመይ ዝብል ኣብኡ ማለት ክንዘራረብሉ ዝግባእ እዩ ይኽብል ደልያኒ እጅስ ባይ ካሜራን ኮይኑ ክልተ ሌቨል ዘለዎ ኮይኑ እቲ ናይ ህዝቢ ውክልና ዘለዎ ባይቶ ንዕኡ ካልኣይ ባይቶ ዝበሃል ከዓ ብምርጫ ዲ ክመጽእ ናይ ዓበይቲ ዓዲ ዲ ክኸውን ናይ ተፈላለየ ሃይማኖታት ዓበይቲ ዓዲ ዝውክል ብክስታይ ፖለቲካል አፖይንት ጌርካ ካብዚ ዓዲ እዚ ከምዚ ካብዚ ሃይማኖት ካብዚ ይልካስ ናይ ዓበይቲ ዓድን ናይ ቀዳድልትን ዘለዎ ጌርካ ደኻ ከተقوم ንኸምኡ ደኻ ክትገብሮ ዲፔንስ ብዙሕ ነገር ዕድላት ኣሎ ክትገብር ትኾንካ ወይ ከዓ ዩኒ ካሜራል ጌርካ ክትከዶ ትኽእል ኢኻ ልዕሊ ኩሉ ግን እቲ ሪፕሬዘንቴሽን ክህልዎ ኣለዎ ናተይ እንታይ ኢሉ መንሹ እዚ ናይ ታንዛኒያ መራሒ ምን ኔሬሬ ጁልየስ ኔሬሬ ይዋ ንሱሲ ኩሉ ግዜ ጽቡቕ ይዛረብ ነው ብዛዕባ ህዝቢ ይዛረብ ግን እቶም ዝኽተልዎ ግናቱ ዓሊ ጥራይ ዝዛረቡ ኩሉ ህዝቢ
نمزختلو ግን አፍዓሊ ጥራይ ስለዚ ከምዚ ዓይነት አተሓሳስባታት ወፂኡ ንኹሉ ከሳትፍ ዝኽእል ናይ ስርዓተ ምርጫ እንተዳሃልዩና ልዕሊ ኩሉ ግን ኣብ ኢኮኖሚ እንታይ ጥራይ ሰስቴን ክንገብር ንኽእል ከም ሃገር وزور يتكلم يغني صبا تحته حجي زي حبرتسباو منناتات كنخبروا لنا نبل سلازلنا ابتي بلوراليزم يا كتتعالل ياون ابتي بلوراليزم كتاتيا زي تنكفكا يلنسها نشوشال كابيتال تنكيفكا اخا نشوشال كونترات تنكيفكا اخا نوتون برينسيبلز ناي ديموكراسي كلهم تنكيفكا من ديخا اسكا حصرا بينا بلوراليزم نخي بلوراليزم سي عند أورهان بخميس قلتا تا political pluralism cultural pluralism الله اتخلت يو perspective ونالله حجي ابتن perspective مو بحبار كنزتي اتا perspective نا pluralism انتا تبل اتي perspective pluralism سي نحنا ابزي هيوتنا عالم نناتنا background لنا حيزنا يا زمتانا سلازي تا reality نخلنا تفعلالي حنت رياليتي يلا إلك هتحسب تغيرها معناته نناتنا تمكر لنا نناتو حبرتسب ناتو فاليس هالو ناتو خبرتات هالو بمنصر ناتو يزريا بمنصر ناتو رئي زي أتصبغتي زي أحمق زبلا ساذا حد حبرتسب زي أتصبغتي زي أحمق قبل قال حبرتسب تمساساليت نقل أتصبغتي زبلا أز أحمق ولا يقري هناك تعلم سياسي نقولنا بحد منصر بحد قصتي أي نتمتاني نايز بلاكا زي perspective pluralism بتخال شنكا انتي يبل حنتي رياليتي زلا حق حنتي زلا نحنا قم نبت حنكي زتفلالي رئيتوتات لنا اترئيتوتاتنا سلازفلالي نتحنت حق مساخلا قم اتحساسبنا سلازفلالي قم نفلالي يبل حجي ازي ناي بلوراليزم مبقس نديو حجنا بيخ متصاكا ديلي زلهو بلوراليزم نبوزحنت زستناقد نبوزحنت يقبل بوزحنت كنقبلو لنا يزبل كم تعنتو يتبلا زنبركا انون كماها كبرت علني كماها مسل علني معرخاي نزبل ستقبلو اندات متصزلا حجي ابا قن انتايبل كلنا ناتن ባህሊ ጥቡቅ ኢናትና values and ናይ ገዛ እሱ values and beliefs አሎ ወይ ድማ ድሌታት አሎ convictions አሎ lifestyle አሎ ሕጂ ነዚ ሁሉ ክትقبሎ ዲኻ እታ peaceful coexistence ንኽትመጽእ ኣቀዲምካ ግን ሓደ ቅዋም ክትገብር ኣለካ ኩሉ ከተሰማምዓኸሉ بوياتا social contract تمثل ساز نتقوم كسع زي تقوم يعني كلنا خطمرنا تخل تقوم يعني كلنا peaceful coexistence تفطر لنا ندينا نقول زلنا اوكي حجي ابزي اتي خاسي اتا peaceful coexistence نتخلو تستفلالي interests كميجرا تم حضرو نتبل بتن formation ناي political party كتبن صنيحه حجي نابتن political party مصي أبتم political party انتهي كان مسلكا نتبوز حنت مثلا خنحقف اتا political party سي أبقلي عدي كرايتيريا يبلان ولا كاب حدا بهر كاب حدا هايمانوت كاب حدا قلن تخوينهم بارت خوينهم راح اتو بروغرامهم هاجر كم حدري بخمزيلهم دحرمتهم كم ليبرال ديموكراتس عينت خوينهم يفقد لهم تحقي كم اب اريترا حالفه غزي خمزر انا يقن نتخلو خدحقف لك سلازي مينيموم ريكوايرمنت سلالك كتمالو زلك ازي بمنصر ابتي انبوت يزارب زلو ابتي انبوت سلازي تحنتي نتا اوتبوت راح تطمت بروجرام كان هاجر راح حسب راح يكون انبر اتم ابالات ناتكا اقاوما نايتم ابالاتكا اتي ناتم قستاي اي قدسني سلازي بروجرام كهاجراودي او صح هاجراوي خا كم بوليتيكا بارت خوين كات مسرت قاليخا اتا حنت خاني نت انبوت فوكس يغور ابتي انبوت نت اقاوما نايتا ابالات نايتا بارتي ناي قدنت ريكوايرمنت يدلي سلازي خمت عنتو يتبلز نبركا ناي قدنت كاب سلستر بعتا اوراجاتات ناي قدنت كاب كندزي انز اخلا
ሃይማኖት ዝሓቆፍካ ክትኾን ኣለካ ከም ፓርቲ ክትፍጠር ይብላ ስለዚ ንስኻ ነይነይተን ምደገፍካ ዓይነተን ከቕንዕቲ ኮይና ትስማዓካ በዚ ብመንፅር እቲ ፕሉራሊዝም ክንብሎ ፀናሕና ብመንፅር እቲ ፕሉራሊዝም ያ حقا عندها ناي بارتي مسرتها ما بارتي مسرت كله انتي كون له زبلا قداسي ابز كون يكون هاجر كرايتيريا له بارتي هاجر كتقوم كلخاون لايسنس خلو كان يقدم بزي لايسنس تقاومي ወይ ከዓ ሃገር ክመርሕ ዝኽእል ኢልካ ክትዛረብ ኣይትኽእልን ኢኻ ካብተን ክራይቴርያታት ሓደ መሪሕነት ዘለካ ፖለቲካዊ ቻርተር ዘለካ ጉባኤ ዝገበርካ መሰረታዊ ዝኾነ ኣብ ዝኾነ ይኹን ሃገር ንሪኦ እዩ እጂ ካብ ቦታውን ኣብ ሃገር ይፈላለዩ እጂ ሴኩላር ስርዓት ዝብል እንተደኣ ኮይኑ ቅዋምናሲ ብሃይማኖት ክትውደብ ኣይትኽእልን ኢኻ ስለዘይፈቅደልካ ማለት እዩ ትቅዋም ስለዚ እቲ ናይ ምርጫ ኮሚሽኑን ንዓናኻ ኣየተኣናግደካን እዩ ማለት እዩ ብብሄሩን ከምኡ እንተደኣ ናይ ብሄር ውደባ የለን እንተደኣ ኢሉካ ኦልሬዲ ትቅዋም ወሲንዎ ስለ ዝኾነ ምስ ናይ ምርጫ ኮሚሽን ዘራኽበካ ነገር የለን ሕጋውን ኣይትኸውንን ኢኻ ማለት እዩ እቲ ምርጫ ኮሚሽን ኣብታ ሃገርቲ ክህልዋ ዝኽእል ፓርቲታት እዚ ክራይቴርያ ዘማልአ እየን ኢሉ ከምፅእ ከሎ ንዕኡ ዘማልእ ኩነታትካ ከተምፅእ ዘለካ ሕጂ እንታይ ትመርፅ እንተልካ ኣነ ካብ ክልተ ካብ ሰለስተ ናይ ኤትኒክ ግሩፕ ዘለዎን ንክልቲኡ ሃይማኖታት ዝውክል ሞር ነቲ ሕብረተሰብ ክውክል ይኽእል ኢለ ስለዝኣምን ምስኡ ከዓ ተኣሳሲሩ ከዓ ትውክልና እዚ ይጠቕመካ እቲ ካልእ ከዓ እቲ ፖለቲካዊ እቲ ናትካ አይዲዮሎጂ እንታይ ኢኮኖሚያዊ ፖሊሲ እንታይ ፐብሊክ ፖሊሲ እንታይ እንታይ ዓይነት ፖለቲካል ሲስተም ከተተግብር ትብል ኣለካ ዝብል ወሳኒ ሕጂ ህዝቢ ነዚ ኢኻ ትቕርበሉ ማለት ህዝቢ ነዚ እንተደኣ ቀሪብካሉ እሞ ከዓ ዝተፈላለዩ ናትካ ናይቲ ሕብረተሰብ ኣካላት ኣብ ፓርቲኻ ኣሳቲፍካ ትቃለስ ተደኣ ኮይንካ ብኻልእ ኣዘራርባ ነቲ ናይ ዝሓሸ ህዝቢ ዝበዝሐ ህዝቢ ሲ ህዝቢ ትውክል ኣለኻ ማለት እዩ ተዘይኮይኑ ሃይማኖት ክትደባ ኣይትኽእልን ኢኻ ኣላይ ድክፎን እዩ እንታይ ኢኻ ትብሎ ብፓርክ እንታይ ኢኻ ትብሎ በዚ ብሄር ዶ ገዳ ዶ ትርጉም የብሉን እዩ ስለዚ ብኸመይ ኢና ክንሰርሕ ዘለና እንተደኣ ተባሂሉ ፓርቲታት ፈትየን ከይፈትዋ እየን ሓደ ክኾና ዘለዎን ሓደ ነገር ክንፈልጦ ኣለና ኣብ ዝኾነ ይኹን ሕብረተሰብ ኣብ ዝኾነ ይኹን ሕብረተሰብ ህዝቢ ስቕ ኢሉ ባዕሉ ኣይበኣስን ናይ በኣሲ ፀገም ፖለቲካል ኤሊት እየ ኣብ ኩሉ ኺድ ዳሰ ፖለቲካል ኤሊት ከመይ ገይሮም ናብ ስልጣን ክመፁ ከመይ ገይሮም እዮም ዝሰርሑ እሱ እዩ ኣብ ሙሉእ ዓለም ንሪኦ ንሱ እዩ ትሪኦም ኣለኻ ኣብ ጎረቤትና ኢትዮጵያ ከመይ ስጋብ ምንታይ በፂሖም ኣለዉ ናይቲ ህዝቢ ፀገም ኣይመስለኒ ኣነ ምስኦም ይዓብይ ህዝቢ ከምኡ ዓይነት የብሉን ግን እንታይ እንተልካ ግን ናይቶም ፖለቲካን ኤሊታት ዘምፅዎ ፀገም ኣብ ህዝቢ ሰሪፁ ግን ሃገር ኣብ ሓደጋ ኣብ ትወድቀሉ እዋን ባዕሎም ዓውሉ ዝዛረብሉ ኩነታት ተፈጢሩሉ ስለዚ ናይ ፖለቲካ ውድባት ሓደ እቲ ሕጊ እቲ ናይ ምርጫ ሕጊ ዝብለን ከተግበራ ካልኣይ ኣነ ኩሉ ግዜ ዝብሉ ነገር ኣሎ ፖላራይዝ ዝኾነ ሶሳይቲ ኣይጠቅምን እዩ ብኸምኡ ሲ ኣይርብሕን ስለዚ እንታይ ክኸውን ዘለዎ እንተደኣ ኢልካ ግን ንህዝቢ ከመይ ከማዕበላ ዝኽእላ ንቅድሚት ክሰዳ ዝኽእላ ምስ ጎረባብትና ተወዳዲርና ክንከይድ ንኽእል ኣብ ግዜ ጣልያን ዝነበራ ፋብሪካታት ስጋ ብጅም ኣለዋ ኣበይ ከይድካ ኣፍሪካ ንሱዳን ከይድካ ሱዳን ዘመናዊ ዝኾነ ማሽነሪ ኣለዎን ብዓለም ይፍርይዎ ኣለዉ ዕዳጋውን ኣይክህልወከን ቀንዲ መሰረትና እዚ ናይ ፖለቲካል ስፔስ እዚ ናይ መሰላትን ናይ ውክልና ዝሓዘ ኮይኑ ኣብ ኢኮኖሚ ክንከይድ ክንክእል ኣለና ኣነ እዚ ዝድግፍ ካልኣይ ዘምፃኸ ሓንቲ ዓባይ ነጥብ ናይ ሓቂ ኣብነት ኣላ ብጣዕሚ ደስ ትብለኒ ናይ ፀሓይ ብርሃን ኣሎ ናይ ፀሓይ ብርሃን እቲ ብርሃን ሓደ እዩ እቲ ብርሃን ሓቂ ንሱ እዩ ኣብ ማይ ዓሊቡ ዘርእየካ
أب ما عليبو زريك كلرن أب جلاسس أب زين تأخذ ولا برشقوا أب جدا عليبو أب بيتر عليبو زريك كلر يفلالي تحكي حدا تحي برهان يكون زفلالي يزل زفلالي تم كونتينرز بتوم تقبلهم زين سوارقو زلو أكلاتهم اليوم لذي زفل اللي كمان تتعنى قلت الكازي زخوني يكون أب زخوني يكون بوتا في الليات كله غيرلي زين لو زين كونسنسس زبالة تخابير كات غيرلو فتحت مسألة وأنا أبزق أول زين تلازي تفتحها أكان جزير مسكال معبارة حبرة تسب فتحها غير زيادة راجع زين كون هيكون النبضبل أبصحنا لذي كمو غيرنا أنا حاسس بقوم ولا كونسنسس انت زي تخاله او وددر اتخا بوليتيكا بارتي كوز ودادراهم ين كونسنسس كبصح انت زازي كيلو حزبي نتز يحايش زبولو يمرص ማለት እንዲው ጽቦ አለካ ብዙሓት ዝመረጽዎ ከአኒ ይገዝእ ናብታ ቀጢላ ዘላ ሕቶ ይከይድ ባይዘወይ ኢዛ ብዛዕባ ባይ ካሜራ ነዚ ብዙሕነት እዚ ነዚ ፒስፉል ኮኤግዚስተንስ ናይ ብዙሓት نخ معرار تباهيل ديزاين زخوني كار معلت خنزاربلا لنا مس ناي سويزرلاند كانتونز سلامتاي سويزرلاند كسع خندز اخلا كانتونز غيرا اتن كانتونز كنتاي حلافنت اللون حجي كتبوسو خلخا نابنتاي تورزالخا مسلكا نتي ممحدراو خلل ناتكا اوتونوموس غيركا ديسنتراليز غيركا اندان اسكاي خيت كلخا نوتوم نعشتو زبحالو زلو to minorities نبينهم تأكيبهم من محدراو خلهم خبروا ده حركة تسمعنت كم زهلهم نوار ناي check and balance system أطلع له نخلو زي حق زيمو لحن كانوا معتي بزيادة خن زرار بدلاين أنا consensus ديمقراطي زبان نسيو consensus موديل ديمقراطي زبروه ناي بعد سبيل دين نعبا على الجيمي صبو حجي مستحيل يزرلانتها ازي peaceful coexistence ازي كله بزحنت اب حدنت اندينا نبل زلنا بزحنت هلنا ازي بزحنتنا اب زخون اوان اما على درجه خطرخ وي تخليني بزتفلالي تاريخاوي ديو ولا سب زسرحو صقامات زي معري مخانال اوراجاتات توشيت كاين ايتم عراريا اتي معبالناتن معري يكون حابتي من مقرح حابتي معري يكونن بزح زي معري نغرات يقاطمكاي سلازي نزي زي معري نغرات نمتعرراي ناي منغست متاتاو يدلي إلهم زعمنلو اذا منغست متاتاو كيتغبرو اتم دحيرهم صنحو كركبي كلون يوم اتم قديمهم عدل رخيبهم زنبرو اندا نقدميت اندا كوسكوسيوم زقدو زناي بعل امريكان بلو زلنا نتم تعادو تطوا بيلهم نسهم كيدم حابتن نبرتن مسورسو بدحريو نعم ودادر تبلهم نسهم كودادر يقولوا له سلازي اب اريترا زي محري نجر الله مسبلناسي كمزي affirmative actions بحالالو نتي استوصعي نعو كتخاخلو إلكا ناي منغست متأتتاو يدليو زبن بوليتيكاوي فلسفنا التحساس بالو كما يتريو تهكل صباح لها زي بفلا بزناي أمونغو قطرن أمونغو كتمان زلو غاغن مصباب أب منوابرو زحاشي خابتي بتخ تزحاشي زخونه حبرتسب كتمصون تراخونكا زي positive discrimination ويكا زبلكايو affirmative action زبل نا economic policy نعو تتغبرها اجي حلفا غير كان عاتاتهم مستخال زلو استمعراري حبرتسب ام قرابي ابير تراكن هادونو كله معرنت ناي دخنت يزلو مسلمي مالسني ولا في بتخ تبلون معري I don't know من البات انا كذا تبلو زلخات مسرتاوي اب نزاز قابن صحاي انديا اب كلت شحن سلستن وي حمشتن اب اريترا مزناي poverty reduction strategy تباهيلو متن دخندتنا اريترا خصنع مصنعت تخايدو نير حجي مع بروفيسور لغسه زلوا تيم عد ndaخدو ات حزب بعلو دخا زبل definition اوصيو
كندي متن دخلت هالو بعلو أساس جيرو كسرحيو في حاجة تا بروجكت نيرامو أما بزحتي أن عدتات ندخل أبسلست مقيلهم اتناي مجرش هادخل بتخيلهم بتخ ولا حنتي يقولون بتخ እንዳበሉ ይፈላልዩ ወይም ሕጂ ኣብ ሃገርና እውን ኩሉ ድኻዩ ኢልና ጠጠው ከይበልና በተኹን ከም ዘሎስ ክንርዳእ ነቲ በተኽ ሕጂ ኣብ መንጎ ድኻን በተኽን ዘሎ ፍልሊ በቲኹን ተደኣ ኮይኑ ላም የብሉን ገለ የብሉን መበገሲ የብሉን ስራሕ ኢልካ ይኸመን ማይ ዝናብ መፅያ ነታ ግራቱ ኸማን ክሓርስ ኣይክእል እዩ ሕጂ ዝያዳ ኣብ ውሽጢ እቶም ድኻታት ከማንሲ ፍልሊ ጌርካ እዚ አንቶይ ትብሎ ዝነበርካ ፖዚቲቭ ዲስክሪሚኔሽን ጌርካ ከመይ ጌርካ ንኩሎም ናብ ማዕረቶም ጾም ከማንስ ክሕሰበሉ ዘለዎ ጉዳይ ይመስለኒ እግረ መንገድና ዘለዓልና ያ ጉዳይ ትክክል ያ absolutely agree ትክክል ሓደ ነዚ ምምዕራይ ሕብረት እዝናይ ሕብረተሰብና እንዲና ንዛረብ ዘለና ኤርትራስ ኣብ ብዙሕነት ኣለዋ ብዙሕነት ተመስረተት እያ ንብል ኣለና እቲ ብዙሕነት ከዓ ዝተፈላለዩ ጉዕዝኡ ደረጅኡ ሓላፍ ዘላፍ እዩ እቲ ቁጠባዊ ትሕዝቶ ማለት እዩ ስለዚ ነዚ ንምትዕርራይ እቲ ዓንቶይ ክንብሎ ፀንሕና ዛ ኣፈርማቲቭ ኣክሽን ናይ ሓፂር ግዜ መደብ ስራሕ እዩ ኣብ ሓፂር ግዜ እቲ መንግስቲ ክወስዶ ዘለዎ ናይ ደገፍ ስራሕ እዩ ናይ ነዊሕ እዋን ክንሓስብ እንተደኣ ኮይና ግን ክልቲኡ ብማዕረግ ክኸይድ ስለ ዘለዎ ኣብ ምምዕባል ሓይሊ ሰብ ዝያዳ ኣብዚ ሂውማን ሪሶርስ ዲቨሎፕመንት ዝያዳ ምስኡ ከዓኒ ኦፍ ኮርስ እታ ሶሻል ካፒታል ትበሃል ምክንያቱ ንሱ ከዓ ንባዕሉ እቲ ካልቸር ንዓኻ ከዓኒ እቶትካ ፕሮዳክቲቪቲ ናትካ ንኩሉ ይውስኸልካ ስለ ዝኾነ እቶትን እተውታውነትን ይውስኽ ስለ ዝኾነ ንሱ የድልየካ ስለዚ ኣብዚ ክልቲኡ ብምዕባል የድልየካ ኢሎም ዝዛረብሎም ሞ ከመይ ትሪኣ ትክክል እዩ ምክንያቱ ምሴ ሓደ ሃገር ዝምዕብል ብትምህርቲ እዚ ሕብረተሰብ እዚ ኣብ ሃገርና ተዳሪኻዮ ሲ ዋላ እውን ኣብ ዜሮ ባዕሉ ዝዛረብሉ እዩ ነው ስለዚ ንሕብረተሰብካ ተደኣ ዘይምሂርካ ብኡ ኣቢልካ ሂማን ካፒታል ሰብኣዊ ሃብቲ ተደኣ ዘይፈጢርካ ነዚ ንብሎ ዘለና ናይ ኢኮኖሚ ፖሊሲ ስትራቴጂ ፕላን ክትገብር ሲ ኣይትኸድን ንዕኡ ክሰርሕ ዝኽእል ወለዶ ክትፈጥር ክትክእል ኣለካ እዚ ኣብ ዘይብሉ ክረጋገፅ ኣይክእልን ሓቂ ስለዚ ትምህርቲ ቀንዲ መሰረታዊ ነገር ሓደ ነገር ክዕለካ ሲንጋፖር ንውሰዳ ሲንጋፖር ኣብቲ ናይ ትምህርቲ ናቶም ሰለስተ ደረጃታት ኣለዎም እቲ ሓደ survivor driven ዝብል እዩ ማለትኒ ከመይ ጌርካ ጥዑይ ሲቲዝንሺፕ ትፈጥር ወለዶ ትፈጥር ኣብኡ ሰሪሖም እቲ ካልኣይ ኤፊሽንሲ ድሪቭን እዩ ኣብ መንጎ ህዝብታት ዘሎ ሰብ ናይ ብሃይማኖቱ ብካልኡ ዘለካ ኣፍልጦን ክብረትን ብሓደ ወገን በቲ ካልእ ወገን ከዓ ከም ሃገር ከዓ ናይ ሃገራዊ ክብረታት ዝሕሉ ምፍጣን እቲ ሳልሳይ ንመበል 21 ክፍለ ዘመን ዝምጥን ወለዶ ብቴክኖሎጂን ብሳይንስን ዝህነፅ ወለዶ ምፍጣር እዚ ናይ ኤጁኬሽን ሲስተም ካ ይኸውን ዘለዎ ምክንያቱ ኣብ ዝኾነ ይኹን ሃገር ክሪኦ ከለና ጀርመን ወሰዳ ጀርመን ናይ ኣውሮፓ ኢኮኖሚክ ፓወር ሃውስ እያ ተዓቢ ናታ ፃዕሪ ቮኬሽናል ናይ ኢደ ጥበብ ትምህርቲ እዩ ስለዚ ብኡ ጌራ ዝሰልጠነቶም ኣብዚ ደረጃ እዚ ክትበፅሕ ገይርዋ ኣሎ ኣብ ኣፍሪካ እውን ከምኡ ዓይነት ክንክተል ዝግባአና ብፍላይ ከማና ደኻ ሃገራት ናትናሲ ናይ ቮኬሽናል ትምህርቲ ክንመሃር እዚ ኣብ ዘሎ መንእሰይ ንገዛር ክመሃር ክኽእል ኣለዎ እዚ መሰረታዊ ስለ ዝኾነ ፅባሕ ኣነ ናይ ሃገር እዚኣ ተካእያ ክብል ተዳኣኹ ሶማል ዘለዎ መራሕቲ ኣሜሪካ ሓደ እንግሊዝ እዮም ከይዶም ምክንያቱም ኣብኡ ዘሎ እቲ ናይ እንዳ መራሒ ናይ ቀደም ተኸኸቢቦም ፍሕት ክብሉ ይከኣሉ ስለዚ እቲ ሞደሬት ዝበሃልን እቲ ናይ ትራዲሽናል ኢንስቲትዩሽንስ ብሓንሳብ ኮይኖም ከስርሑ ክኢሎም ሕጂ እንታይ ክብል ደልያ ኣነ እቲ ሂማን ካፒታል መሰረታዊ ንሱ ኣብ ዝብልና ኤንቺ ክንንቀሳቀስ ኣይንኽእልና
ورابطنا نرأيهم ولا سودان نرأيهم ولا غالا نرأيهم أبزي أبتمرت خندي خيرهم نرأيهم زقبرو زلو ديبيت نكتاتلو لنا نحنا بمن صرناتو خمينا لنا ننفسنا خنا حتى كنكل يقبع ስለዚህ ትምርቲ በጣም ወሳኝ እዚህ ይኸውልህ በው አብልካት ሶሻል ካፒታሉ ንሱ አብቲ ህብረተሰብ ዘሎ መዋሃድ ናይ ህብረታት ምፍጣር ይመጽእ ማለት ስለዚህ بطعمي تعالال تازته بطعمي مكيرا نيرا كلتا ساعات كتاخلنا ديليا متقالل خنقبر انا سمعن نغزانا حزنا نخيد تمرت انتاي نبرك ازي peaceful coexistence اتي حبرتسب بحبر حابيرو نهاجر كهنص انت دا خوينوسي قداماي كالاي سالساي كمال انزلو نغرات إلكا نغزانا حزنا نخيد تمرتي اوكي ثانك يو تعبي نتقول زي انا زمن انتاي بفلاي زولدو زي تكاولو دوي إذا تكاولو دوزي نا قدميت كمصلالو اب حدا ولودታት اب 4 50 ዝነበሩ ወለዶታት ናቱ ታሪክ አለው ንዑ ክነኽብሮ ንኽእሊና ኣብቲ እዋንቲ ዝነበረ ኣተሓሳሰባታት ግን ነዚ ህንጂ 21 ክፍለ ዘመን ክምጥን ስለ ዘይክእል ዝወለዶዚ እዚ ምሁር በፍላይ ኣብ ኢኮኖሚን ፖለቲካውን ማሕበራዊ ፍትሕን ሶሻል ጀስቲስ መሰረት ዝገበረ ንዑ ክምጥን ዝኽእል ኣብ ኤርትራ تا عينت بوليتيكا سرعات كهلونا يو أب إيرترا انت عينت إيكونوميك بوليتيكا كتر كنكلا لنا أب إيرترا انت عينت public policy كهلونا لو نايوس أو بوليسينا من تاي تمسرت خونا لو زبل مسرته وزغونو كل في نجارات عقميتو بمسرعة عقميتو نسو زمرو قالسي كمسخ له أنا زي هزول حمش تعمد كألف اللي في اللاين يغنيلنا تندوران بطعمي انترست نيرو اقداس نيرو لوم مجمرتان بر موداتا يكتخونينيا سلازي نحنا خاني نغزا حسكات خيد عيو غزا خنبكاينا كتقصل بخمسانا كسعدات بحال زلا كلنا زوم كيلاتات زبحالو مصيوم كلهم استزاربو اكبابيلنا خاني نقوم نغر خون نمن اسين محيات سلازخونه سنيدنا نتم من اساتنا كم موكسي قصع نقوم طلم حبيرنا خنسرح نفتنينا يغني لي نزعد ما يتقبلك زي اقدس استمر سلازحبك تاكي غني لي انوني غني لي ناي بحق السنيت تقبروا زلهم بتعامل زمسغانيو قصلولو كبخاتكم من مهار بزوحيو تفلالي مهارات امصيكم تزاربوا زلهم بزوحنا نوسد ስለዚህ ከምዚ እንተ ዳቀጽሉ እቲ ናትና ናይ ፖለቲካ ክስታይና ኮንሽስነስ ከማን ክልዕል ስለ ዝኾነ ካብዚ ጅንሪዮ ዘለና ሓፍ እንዳበለ ና ከምዚ ዓይነት ኩነታት ክፈጠር ዝኽእል ወለዶ እንተ ዳ ተፈጢሩ ዕድል እዩ ዝብል ኣነ ስለዚህ የቀነለ ክብረት ያለ የቀነለ አታ عند ብርሃን የቀነልና ኩልኩም ሰማዕትና ወዲና ለና መደብና سمكا سوق بتاي كمل لون أبرهان